ሰላም ሰላም ተኸታተልቲ ሓየት ሸው ከመይ ትኾኑ? ኣነ ሰላም እዩ እግዚኣብሔር ይመስገን። ከምቲ ኣነ ሰላም ዘለኹዎ ሰላም ክትህልዎ ናይ ወትሪ ትምኒተይ እዩ እምበኣርከ ስለምዃንቲ ሒዘልኩም መፅአ ዘለኹ ሓንቲ ሓቀኛ ዛንታ እዩ። እስካብ መወዳእታ ቪድዮ ምሳይ ክትፀንሑ ብክብሪ ይዕድም። ሓቀኛ ስመይ ይተዓቀበለይ ናይ ብርዒ ስመይ ግን ሄለን በሉኒ። ኣነ ኣብ ኤርትራ ተወሊደ ኣብ ኤርትራ እውን ዓብየ ብድሕሪ እዚ ምስ በዓል ቤተይ ድየ ክብሎም ወይስ ኣቦ ወደይ ሌላና ኣብ ሱዳን እዩ ጀሚሩ። ኣብ ሱዳን ተላሊና ንሱ ግን ኣብዚ ግዜ እቲ ኣብ ጁባ እዩ ዝነብር ነይሩ። ኣብ ጁባ ተመርዒና ንዝተወሰነ ግዜ እውን ኣብ ጁባ ተቐመጥና። ኣነ ናይ ጥዕና ፀገም ስለ ዘጋጠመኒ ኣብ ጁባ ክነብር ቁሩብ ከቢድኒ ስለ ዝነበረ ናብ ሱዳን ክምለስ ተገደስኩ። ሱዳን ክምለስ ዘገደደኒ ምክንያት ድማ ንሱዳን ይፈልጣ ስለ ዝነበርኩ እዩ። ኣብ ሱዳን ከለኹ እቲ ናይ ሱዳናውያን ዕግርግር ስለ ዝተፈጠረ ናብ ኤርትራ ኣትየ። ድሕሪ ዝተወሰነ ግዜ ድማ ንክምለስ ነገረኒ። ሕራይ ብምባል ይምለስ እሞ ኣማልሳየይ ግን ብኢትዮጵያ እዩ ነይሩ። ኢትዮጵያ ኣዲስ ኣበባ ምስ በፃሕኹ ቴሌፎኑ ሙሉእ ብሙሉእ ዓፀዎ። ኣብቲ ግዜ እቲ ግን ኣነ ሕማቕ ይሓስብ ኣይነበርኩን። ጥራይ ብሰላም ይሃሉ ብምባል እየ ፀሎት ዝገብር ነይረ። ኣብቲ ሰዓት እቲ ገበርቲ ሰናይ ገዛ ተኻርዮምለይ ንውላደይ ዝኸውን ምግብን ማይን እውን የሽፍኑለይ ነይሮም። ኣብዚ ሕጂ ሰዓት ግን ንሶም እውን ተስፋ ቆሪፆም። ድሕሪ 2 ወርሒ ቴሌፎኑ ይኽፈት እሞ ምስ ደወልኩሉ ይቕበለኒ። ድሕሪ ሰላምታ ደሕና ዲኻ ደኣ ክንዲዚ ደሃይ ክተጥፍእ በልክዎ። ብድዐ ብዝተሓወሰ ቃላት ከምዚ በለኒ። በቃ ክቕበለክ ስለ ዘይደለኹ ምስ በለኒ ትላገፅ ዲኻ ዘለኻ በልክዎ። ንስኺ ከም ድላይ ክሕሰብ እዮም። ድሕሪዛ ሰዓት እዚኣ ግን ኣነ ንስኽን ዋላ ሓደ ኣይኮናን ቅበፅኒ ምስ በለኒ ሕራይ ናተይስ ፀገም የብሉን ውላድካ ኸ እንተበልክዎ ጉዳይ ኣይኮነን ኢሉ መለሰለይ። ብድሕሪ እዚ ክዛረቦ እውን ዕድል ኣይሃበንን ብሎክ እዩ ዝገበረኒ። ብድሕሪ እዚ ናብራ ክዛረዩለይ ጀመሩ። ብየማነይ ብፀጋመይ ኣብ ገፀይ ርእየ ዘይፈልጥ ከሰል ማዳ ተሰኪሜ ናተይ ከም ናተይ ግን ወዲ 4 ዓመትን 5 ወርሕን ቆልዓ ኣለኒ። ኣነ ፆመይ ክሓድር ከለኹ ንሱ ድማ ማይ ተደሪሩ ዝሓድር። ኣሕዋተይ ዝገብሮ ምስ ጨነቐኒ እየ። እንተስ ሞራላዊ እንተስ ንዋያዊ ሓገዝኩም ደልየ ብመንገዲ ሓየት ሸው ኣቢለ ዛዛንታ ነባኹም ዘመሓላልፋ ዘለኹ። ሰላም ኣሕዋተይ፣ እዚ ሓፍትና ኣብዚ ዝቐንየ ኩነታት ንምንታይ ኢና ተስፋ ንቆርፅ? ነብስና ንቐትል ኢለ ሓፃር ፅሑፍ ምስ ፖስተትኩ ብውሽጢ ከምዚ ክትብል ፀሓፈትለይ። ሓየት ሓወይ፣ ኣነ ዕድለኛ ኮይነ እምበር ቅድሚ ሓፍትኻ 2 ግዜ እየ ገመድ ካብ ክሳደይ ኣውፅየያ። ሞት ኣይኮነን ኣፍሪሕኒ። ወደይ እዚ ናይ ገፀይ ማዳም ናብ ገፁ ከይሰጋገር ሎሚ ከዕብዮ ኢለ እየ 2 ግዜ እተን ዘእትኸውን ገመድ ካብ ክሳደይ ኣውፅየን። ንስኻ ድማ ብዛዕባይ ኣብ ኢትዮጵያ ሓንቲ ሓፍትና ብሕማቕ ነብሳ ቀቲላ ኢልካ ሸሪልካኒ መሃለኻ ኢላትኒ። ኣዝየ ድማ ውሽጠይ ተተንኪፈ። ኣዝየ ነቢዐ ብቐጥታ ቴሌፎን ሓቲተ ዘሎ ፀገማ ምስ ተዘራረብክዋ ድማ ከምቲ ኣብ ላዕሊ ዝበልክኹም ብኣቦ ወዳ ኣሚና በዓል ቃል ኪዳና ተጠሊማ ሕማቕ ኩነታት ከም ዘላ ኣዕሊላትኒ። ሕጂ ኩሉ ድሓን ይፅንሐልኩም። ንደግፋ ንሓፍትና ብዝተኻእለና መጠን ንሓግዛ። ኣቱም ብገንዘብ ንሓግዛ። ኣቱም ብፀሎትን ብሸርን ንሕግዝ ድማ በብዓቕምና ፀሎት፣ ሸር፣ ሪፖስት እናገበርና ንሓግዛ። ናይዛ ሓፍትና ዛንታ ነዚ ይመስል ነይሩ። ብውሽጢ መፅያ ዘዕለለትኒ ብመልክዕ ፅሑፍ
ናባኹም ናብ ተመልከተይ ኣቕሪበየ ኣለኹ ካብዚ እንተዳ ተማሂርኩምሉ ወይ እውን ክትሕግዝዋ እንተዳ ደሊኹም ከራኸበኩም እየ ነዚ ዩቱብ ቻነል ግን ላይክ እና ሸር እናገበርኩም ናብ ብዙሓት ክበፅሕ ግበርዎ ንትትህቡኒ ደገፍኩም ምትበባዕኹም ኣዝየ ዘመስግን ይቐኒየለይ ላይክ ሸር ኣይትረስዑ ይቐኒየለይ